ሓደ ማሕበረሰብ ወይ ህዝቢ ከም ህዝቢ ናይ ባዕሉ መንነት ኣለዎ ክበሃል እንድሕር ደኣ ኮይኑ ንሕድሕድ ናይቲ ማሕበረሰብ ዜጋ ዘማእኽልን መሰረታዊ ዝኾነ ባህሊ ትውፊትን መንነትን ዘንፀባርቑ ካብ ባዕሉ ካብቲ ማሕበረሰብ ዝተወልዱ ባህልታት ትውፊታትን ክብርታትን ክህልውዎ ይግባእ። ሰላምታ ይረሳዕናን ደቂ ሪመይ እዚ በርሃውታ ሚድያ እዩ። በርሃውታ ሚድያ ኣብ ዙርያ ባህሊ ትውፊት ኪነ ጥበብ ኣመፃፅኣን ካልኦት ፀጋትን ትግራይናን ቋንቋ ትግርኛ ተደሪኹ ዝሰርሕ ሕብራዊ ሚድያ እዩ። ኣብ በርሃውታ ሚድያ ኣብ ሓደጋ ምጥፋእ ዝርከቡ ትውፊታትና ብዝግባእ ተፀኒዖም ብግቡእ ክድህሰሱ እዮም። ኣብ በርሃውታ ሚድያ ኪነ ጥበብ፣ ወግዒ፣ መዘናግዒ መደባት ካልኦት ምስ ቋንቋ ትግርኛ ዝተሓሓዙ ሰፋሕቲ ትሕዝቶታትን ዘለዎም መደባት ብዝግባእ ክቐርቡ እዮም። ኣብ በርሃውታ ሚድያ ብሰፊሑ ባህሊ፣ ቅርሲ፣ ጥንታውያን ሓድግታት ኣመፃፅኣን ህዝብና ከምኡውን ቋንቋና መንነትናን ብሰፊሑ ክቐርቡ እዮም። ኮታስ ኣብ በርሃውታ ሚድያ ኣብ ዙርያ ብዝተፈላለየ ምኽንያታት ዝተደፈኑን ዝተቐብሩን ዝጠፍኡን ዝተሸጡን ንኸይወፁ ዝተዓፈኑን ብፀላእቲ ዝተዘረፉን ሃፍቲ ቀዳሞት ወለድና ዝኾኑ ቅርስታትናን ትውፊታትናን ብዝግባእ ብምፅናዕ ብግቡእ ሰኒድና ናባኹም ናብ ክቡራት ተኸታተልትና ክነቕርቦም ኢና። ቀንዲ ዕላማ በርሃውታ ሚድያ ዝተቐበሩን ኣብ ምጥፋእ ዝርከቡ ባህልታትና ትውፊታትናን ካልኦት ፀጋታትናን ብምስናድን እናኣለሽኻ ክዝከሩ ኣብ ምግባርን ንዓኹም ብዝምቹ መንገዲ ከቕርበልኩም ዝግጅት ወጋጊኑ ይርከብ። እና ትግራይን ቋንቋ ትግርኛን ኣብ ምዕባይ ኣብ እንገብሮ ምርብራብ ቀንዲ ዕላማ ሕድሕድ ዜጋን ደጋፊ ትግራይ ዝኾነን ከም ዝኸውን እምነትና እዩ።